እዚኣ ኣነ ከም እንታይ ኣሎ ኣውራጃዊ ብኣውራጃ ተጠርኒፍካስ ነቲ ስርዓት እዚ ክትስዕሮ ትኽእል ኢኻ። ምናልባት ድሕሪቲ ብምውዳቅ ናይቲ ስርዓት ኤርትራ ብፌደራላዊ መንግስቲ ክትምራሕ ኣለ ፌደራሊዝም ማለት እዩ ብኣውራጃ እጅግ ኣነ ኣብነት ከምዚ ደሎ ሕጂ ንርኣዮ ሶሻል ሚድያ ተኸይድ ደሎ ወይ እቲ ደሎ ንድሕሪ ኢናዮ በቃ ፋሉላዊ ነቲ ሓደ ኣውራጃ ኢዱ ዋጣዊጡ እዳፀረፈ ካብኡ ወላ ሓንቲ ደይፍለኳይ ደይፍለይ ንዕኡ ዳተሃምካ ወይ ንዕኡ ዳላገብካ እቲ ዝግበር ደሎ ኣብ ኤርትራ ንኣብነት ኣኮሎ ግዛይ ኮይኑስ ንሓማሴን ሙሉእ ንሕብረተሰብ ሓማሴን ንኩሉ ጀነራላይዝ ገይሩ ይወቅዕ ወይ ንሰራየ ወይ ትሰራየ ንኣኮሎ ግዛይ ብፍላይ እቲ ናይ ከበሳ ኣውራጃ ኣተሓሳስባ ኢኻ ኣውራ ሳዕሪሩ ደሎ እምበር ካልእ ብዙሕ እውን የለን ግን ብከምኡ ዓይነት ተጠርኒፍካ ኢሳያስ ክሰዓር ክእል ንኣብነት ኣኮሎ ግዛይ ተጠርነፉ ሞ ኢሳያስ በይኖም ክስዕርዎ ክእሉ እዮም ወይ ሰራየ ወይ ሓማሴን ንበሉ ሓደ እቲ ምድሪ ክፈላለን እዩ ኩላትና ይኮናን ከዓ ንህግደፍ ክንውድቅ ንጎይ ዘለና ኣክሽዋሊ ብዙሕ ሰብ ኣሎ ንሕና ለውጢ ንከይነምፅእ ዕንቁፉና ዝጉዩ ወገናት ማለት እዩ ኩላትና ተቃወምቲ ስለዝተባሃልናስ እዚ ስርዓት እዚ ክእል ዘለዎ ማለት ኣይኮነን። እዚ ስርዓት ዝኸደሉ ዝጎየሉ ቀሊል መንገዲ እዩ ንፁር ከዓ ንኩሉ ሰብ ግን መብዛሕትኡ ሰብ እንታይ ዓይነት ለውጢ ክመፅእ ዘፍርሆም ምክንያቱ ኣካል ናይቲ ገበን ስለዝኮኑ ወይ ኣካል ናይቲ ክልወጥ ዘለዎ ነገራት ክኾኑ ክእል እዩ ኣንቱ ቤ ጠቀስ ኣቢልያ ነይረ ክኸውን ይኽእል እየ ገለ ሰባት ነቲ ብኤርትራ ዝበሎ ነገር ኩሉ ከም መሰረት ናቶም ካብኡ ተበጊሶም ኣብ ኤርትራ ለውጢ ከረጋግፁ ዝደልዩ ሰባት ኣሎ ማለት ሓድሽ ዕብለና ክፈጥሩ ዝደልዩ ሰባት ኣሎ። ኣብነት ሕጂ ትግርኛ እንተ ደኣ ዲፊኒሽን በፂሑ ኣብ ኤርትራ ዘሎ ስርዓት ናይ ትግርኛ እዩ እሞ ናይ ትግርኛ እንተኮይኑ ናይ መን እዩታት መፅ ዘለና ናይ ሓማሴን ድዩ ናይ ሰራይ ሸር ድዮም ኮይኖም ሰራይ ሓማሴንን ኣኮሎ ጉዛይን ሓማሴንን ሰብ ኣብኡ ክኣቱ ክእል ቆይጡ እዩ ከምዚ ብለካ ዘለኹ ተደራቢ ሕቶ እንተልይዎ ማለት እዩ ድሓር ገለ ህዝቢ ኣሎ ወይ ገለ ወገን ኣሎ ኣካል ናይቲ ለውጢ ክኸውን ዝደሊ ገለ ከዓኒ ካብቶም ለውጢ ዝቕይሱ ሰባት ክኸውን ዝደሊ ከዓ ንኣብነት ናተይ ቦታ ኣብያ ካሓደ ሰብ መብዛሕትኡ ከበሳ ሕጂ ዝርአ ዘሎ ዳርጋ ከምኡ ኢካ ክትብሎ ትኽእል ብዓርኮስታ ዓብዲሎ ሞ ብገለነታት ገሊ ይብልካ ምክንያቱ ብልክዕ መልክዑ ይኮነ ንደሎ ነቲ መብዛሕትኡ ገሪሲ ሰብ ኣውራጃዊ ሲቪላዊ ጥርናፈ እዮም ዝብዎ ኣብቲ ናይ ብሓቂ ክከይዱ ከለካ መደልደሊ ናይ ሓደ ሶም ዝደልይዎ ፖለቲካዊ ስርዓት እዮም ዝውክቦም ዘሎ። ስለዚ ኣብዚ እትወሳኒ ነገር ንቕሓት እዩ ናይቲ ሕብረተሰብ ነቲ እትደልዮ ዘለካ ከመይ ጌርካ እቲ ወካሊኻ እየንፀባርቆ ወይ እየተግብሮ ናይ ምግዳድ ብቕዓትን ሓይሊ ከተጠረኽ ትኽእል ኣለ። ካልኣይ እዚ ናትና ንኣብነት እዞም ብኣውራጃ ብዙሕ ዘይተተንከፍና ዘለና ሕብረተሰብ ንኣብነት ኣብ መታሕት ንሶም እውን ንምራ ክፃወቱ ክኽእሉ ኣለዎ ንሶም እንተደይ ተሳቲፉ ሞ እቲ ተናፉስ ኣብ መንጎዘን ሰለስተ ነገራት ይክኹ መልክዑ ከዓኒ ኣብ መንጎዘን ሰለስተ ኣውራጃታት ኮይኑ መልክዑ እንዳቀይረ እዩ ክመፅእ ካልእ እቲ ስርዓት ከዓ ንብካልእ ኣገባብ ክጥቀመሉ እዩ እምበር ብኣውራጃ ምጥርናፍ ማለት እቲ ብብሄር ዝጥርንፉ ሰባት ኣለዎ ግሽን ብሓንቲ ቋንቋ ጥራሕ ስለ ድዛረቡ እዚ ኣብ እብኒ ሓጀር ዘሎ ናብ ዓዲ ቀይሕ ዘሎ ዝጥርነፉ እንተደኣ ኮይኖም ስለምንታይ ብሓንቲ ዓዲ ዝቕመጡ ሰባት ክጥርነፉ ዕድል ዘይወሃቦም እሱ ይኮነ ነቲ ጌጋ ግን እቲ ነቲ ነገራት ዘንቀሳቀሱ ዘሎ ንኣብነት ብኣውራጃ ጥርኒፍካ ንሓደ ሰብ ሓራይ ፅቡቅ ሓሳብ ኢሉካ እንደገና ንስኻ መጠቀሚ ምስ ፕሮፓጋንዳ ምስ ህግደፍ ዘለካ ዋላ ምስ ሕወሓት ዘለካ ዘምድና መደልደሊ ክትገብሮ እንተዳ ፈቲንካ እዚ ጌጋ እዩ ሰባት ኣብ ከባቢ ደብ ስለዝቕመጡ ጥራሕ ፍሉይ ጉዳይ ከም ዘለዎም ኣረዲእካ ኣንፃርቶም መናብርቶም ክዕጠቁ ትገብሮም እንተዳ ሃሊካ እዚ ንባዕሉ ካብቲ ድኽመታትና ዝምዝመ ዘሎ ድኽመታትና እዩ። እዚ ተሳትፎ ናይቲ እስላማይ ብፍላይ ኣብዚ ጉዳይ እዚ ኣገዳስነት ኣለዎ መርገፂኡ ክፍልጥን ኣብቲ ዝተሰማምዖ ነገር ከዓኒ ያዕኒ ሙክልስ ክኸውን ክኽእል ኣለዎ ሕቶ ክምልዕልካ ማለት እዩ ምስኡ ዝተሓሓዝ ናብ ኣብራጃዊ ምጥርናፋት ከም ዝንብሎ ዘለና እቲ ኩሉ ወላ ኳ ይንብል ብገለ ክፋሉ ግን ወይ ከዓ ኣብቲ ሶሻል ሚድያ ከም ንዕዘቦ ዘለና ማለት እዩ እቲ ብፍላይ ኣብ ከበሳ ዘሎ ምጥርናፋት ብኣውራጃ ክጥርነፍ ከም በቃ ከም ጉቡእ ይውሰድ። ንኣብነት ሓደ ወዲ መታሕቲ ወይ ከዓኒ ደንከል ንኣብነት ንበሎ እንድሕር ብኣውራጃዊ ኣተሓሳስባ ተጠርኒፎም ከዓ ጃሃዳዊ ወይ ከዓኒ እስላማዊ ጥርንፉነት
ድብል ኣብ ኮመንትስ ድዩ ወላ ኣፎም ኮፊቶም ዝዛረቡን ትሪ። ስለዚ እዚ ዳብል ስታንዳርድ እዚ እንታይ እዩ ከመይ እዩ? ምክንያቱ እቲ ኣውራጃዊ ምጥርናፋት ካብቲ ጉቡኡ ሓሊፉ ካብቲ ኢቲክስ ናቱ ወፅዩ ንካልእ ብከምኡ ክጥርነፍካ ኣይደሊ። ስለዚ እንታይ ካልእ ረብሓ ስለ ዘሎ እንታይ እዩ? ሕጂ ኣብ ስላማይ እንተመፅኣካ ሕቶ ኩሉ ግዜ ብውራጃ ይጠርነፍ፣ ብብሄር ይጠርነፍ፣ ብዓለይቲ ይጠርነፍ ብዘይገድስ ወላ ሙናፍቅ ይኩን ኣስላማይ ያታ ንሱ ዝክደና ጀለብ እያ ከማ ያታ ትጥመቅ እስላማይ ስለዝኮነ እዩ። ሕጂ ኣብዚ እቲ ንቕሓት ናይቲ ሕብረተሰብ ኣገዳሲ ነገር እንታይ እዩ ኣስላማይ እንተኮነ ስላማይ እንተወ ሓደ 3% ናይ ሕብረተሰብ ኤርትራ እዩ። እዚ ሕብረተሰብ እዚ ብዝምሉ መልክዕ እንተተወከለ ወይ እንተተጠርነፈ ነታ ሃገር እንታይ እዩ ክገብራ ዝኽእል? ልዕሊኡስ እንታይ ካ ትውክል ኣንስኻ ልዕሊ ትውንኖ መሬት ኣለካ ንደሰይ ሸዓተ ኣውራጃታት ተኮይነን ሴተን ሽዱሽተ ሙሉእ ብምሉእ መሬት ናይቲ ስላማ እዩ። ብሄር ደረጃ ተመፅካ ውን ትሸዓተ ድን ገለመታት እሱ ዝዕብልለን ወይ ናቱ እየን እሱ ይኮነ ትፀገም ሰባት ካብ ሪያሊቲ ተበጊሶም ክዛርብዎ ዘለዎም ንፕሮፓጋንዳ ንዓኻን ምድከምሎም ዝጥቀምሉ በበይኒ እዩ። ንሕና ንብል ዘለና ሕጂ ዋላ ንኣውራጃታት ንኣብነት ክብገሳ ንከለዋ ኮ ዝተፈላለየ ተጠሚቐን እየን። ኣብነት ኣኮሎ ጎዛ ይቲ መጀመርታ ምስ ኣበጋገስዎ ነዚ ሓሳብ እዚ ዓጋሚ ምዚኦም ዶ ብቀደሞም ከምዚ ዶ ልኡካት ናይ ወያነና ኢልና ኔራ 2001 ገለ ዝበሃል ህግደፍ ዘማእክሎ እስ ዝበሃል ፕሮፓጋንዳ ተገይሩ ግን እቲ ሕብረተሰብ መኪቱ እዛ ቦታ እዚኣ ምስ በፅሐ ማለት እዩ። እዚ ከመን ኮምፕሊመንት ይግብኦም እዩ ኣብዛ ጉዳይ እዚኣ። ሕጂ እቲ ኣኮሎ ጉዛይ ዝተፃወቶ ተራ ኣብቲ ኣንፃር ኣስላም ዝግበር ጎስጓሳት እውን ንሕና ቃሊልና ክንሪኦ የብልና ስስ እቲ ወፃዓ ዳርጋ ከምኡ እዩ ነሩ እቲ መጀመርታ እስላማይ እንተኮይኑ እስላማይ ወይ ጅሃድ ትብሎ ካል እግርኛ እንተዳክሉ ከዓ እዚ ልኡክ ናይ ወያነ ዓጋሚ ገለ እንዳበልካ እዩ ነሩ ተነጥብሎ ምግባር ማለት እዩ። ስለዚ ገለገለ ዝሰገርናዮ መድረካት ኣፀገምቲ መድረካት ከምዘለዉ ክንርስዕ የብልና። ግን ከምዚ ዝበልካ እያ ኣብ መንጎ ዘን ሰለስተ እንተደኣ ተሪፉ እዚ ፌደራሊዝም ዝበሃል ወይ ኣውራጃውነት ዝበሃል ነገር መልክዑ ክቅይር ከም ዝኮነን ህግደፍ ድማ ከም ድሌት ክፃወተሉ ምኳኑ ብላትና ክርዳእና ክኽእል ኣለዎ። እቲ ናይ ኣስላማይ ዝምልከት ሕቶ ግን ኩሉ ክርስዕ ክኽእል ኣለዎ። ሕጂ እታ ተሪፋ ደላ እታ ንዑኡ ግቡኡ ኩሉ ግዜ ብዝባኑ ትወድእ ጉዳይ ኤርትራ ስለዝኮነት ኩሉ ገዲፉ ንኤርትራ ንምድሓን ኩንኳ ክኽእል ኣለዎ። እቲ ኤርትራውነቱ ዝሕበን እቲ ወዲ ዓዲ እቲ ወዲ ባት እቲ ኣብ ኤርትራ እዚ ለኒ እዚ ክገብር እየ ዝብል ከዓ ክስዕቦ ምኳኑ ርግፀኒ ቅድሚ ሕጂ ዝነበረ ታሪክ ንዕ እዩ ዝምስክር። ምክንያቱ እቲ ስላማይ ኩሉ ግዜ ምስ ኤርትራውነት ዝተተሓሓዘ መንፈስ እዩ ዘለዎ ካብኡ ወፂኡ ናብዝን ክሓስብ ይፍልዮ ኢ ኣድማዕ ድዩ ኣድማዕ ኣይኮነን ሕጂ ግዜ ዝምልሶ ሕቶ ስለዝኮነ ብዙሕ ዓይነት ዝዛርበሉ ግን ከዓኒ ሕጂ እውን ነዚ ሃገር እዚኣ ከድሕን ክብገስ ክኽእላ ነይቲ ሓደ ሸነኽ ኣበርክቶ እንታይ እዩ ክኸውን ከዓኒ ከምኡ ግዜ ክሪኦየ ናትና ኣቀራርባን ናትና ተበግሱሉ ኣብ ግምት ክኣቱ ኣለዎ ጉቡኡ ክፃወት ክኽእል ኣለዎ። ብዛዕባ ሃገር ምዝራብ ብዛዕባ ሃገር ምሕሳብ ቀሊል ነገር ኣይኮነን። ስምዒት ናይ 2-3 ሰባት ንኸተረዊልካ ይኮንካን ኩሉ ግዜ ትሰርሕ ወይ ትሓስብ። ሃገር ማለት ብዙሕ ሕቱታት ዝጥርንፍ ውዳበ እዩ። ሃገር ማለት ብዙሓት ናይ ዋንነት ስምዒት ዘለዎ ብዝተፈላለዩ ኩርናዕ ኮይኖም ዝጥምትዎ ዝተፈላለዩ ዓይነት ዴፊኒሽን ዝህብዎ ስምዒት ስለ ዘለዎ ነዚኦም ዘማእክል ዋላ ንኩሉ ሰብ ከተሐጉስ ኣይትኽኣል ንብዙሓት ዝውክል ዓይነት ሓሳብ ሒዝካ ግን ክትምገዝ ክኽእል ኣለካ። ኣም ሹር ኣስላማይ ኤርትራ ነዚ ነገራት እዚ ክገብር ከም ዝኽእል ኣነ ልዕሊ 100% ርግፀኛ ጥራሕ ሙክሊስ ክኸውን ኣለዎ። ቲ ድሓስ እቲ ዝጀምሮ ነገር ኣብሲሉ ክጅምሮ ክኽእል ኣለዎ። እዚ ኩሉ ሰብሪ እዚ ኩሉ ዓቕሊ ሕጂ ዝግበር ዘሎ ኣይሆብ ናይዚ ዋጋ ክኸውን ናይዚ ኩሉ ዝፅመሞ ዘሎ ንዋጋ ንምምላስ ኤርትራን ንምድሓን ኤርትራን ክኸውን ከዓኒ ኣነ ተስፋ ገብር እንሻላ ካ ረቢ ጥዕና እንተይ ብሉ ኣካሉ ኣካል ናይ ተለወጡ ክንከውን ከዓ ብዝንላ ማለት እዩ። ታንክ ዩ ስዒ ተወክል። ሕጂ ካልእ ኣርእስቲ ከዓ ክወስደካ ፍልይ ዝበለ ካብዚ ኣውራጀናዊ ኣውራጃዊ ኣተሓሳስባ ፍልይ ዝበለ ዓይነት ኣረኣያ ዘለዎም ከዓ ኣለዉ ዳርጋ ወላ ነቲ ናይ ህላወ ኤርትራ ወይ ነቲ ኤርትራውነት እውን በቃ ድድምስስ ኣተሓሳስባ ማለት እዚ ከዓ እዚ ናይ ኣጋዝያን ምንቅስቃስ ወይ ከዓ ናይ ትግራይ ትግርኒ ዝብል ኣተሓሳስባ እዩ። እዚ ከዓኒ ከምዚ ክንብሎ ከም ዝበሃል ዘሎ ማለት እዩ ነቲ ኤርትራውነት ኣፍሪስካ ትግራይ ትግርኒ ዝበሃል ሃገር ምፍጣር በቲ ናይ ትግራይ ዘሎ መንግስቲ ከዓኒ ተቐባልነት ዝረኸበ ይመስል
ብዝመስሎም ነት ታሪክ ይገልፆ ኣሎ ነት ናይ ኤርትራ ድዩ ወላ ነት ናይ ግን ንኣብነት ብመንግስቲ ትግራይ ንክዶ ሞ እሱ እንታይ ዝብል ነቲ ሕብረተሰብ ናይ ኤርትራ ሓደ ህዝቢ ምዃኑ ዝርኢ ሓደ ህዝቢ ናይ ህዝቢ ኤርትራ ብጠቕላላ ማለት እዩ ግን ኩሉ ህዝቢ ኤርትራ ድዩ ምስቲ ናይ ትግራይ ሕብረተሰብ ሓደ ዓይነት ንምንታይ እዮም በዚ ዝርእዎ ምክንያቱ ንኢትዮጵያ ክመርሕዋ ከለዉ 26 ዓመት ብፌደራሊዝም ወይ ከዓ ብብሄር ብሄረሰቦች ወይ ከዓ ናይ ብሄር ርእሰ መስል ብዝብል ይመርሕዎ ነይሮም ንኤርትራ ኸ ስለምንታይ እዮም ብኡ ደይርእዋ ስለምንታይ እዮም ነበቲ ንዕኦም ድመስሎም ጥራይ ክርእዋ ዝሓስቡ ማለት እዩ እጂ ብክልተ ወገን ክንሪያ ኢና ሓደ በቲ ኤርትራውያን ነቲ ሓሳብ ዝኽተልዎ ዘለዉ ስለምንታይ መን እዮም ዝብል እዩ እቲ ካልኣይ ከዓኒ ዋይ ወያነ ቀዳሞ ተሰለፍቲ ምዚ ሓሳብ ዝኮይኖም ስለምንታይ ዝብል ከዓ ሓደ ንኤርትራ ብሄራዊ ተሓሳስባ ከም ዝህልዎም ንምግባር ብዙሕ ነገራት እዮም ገይሮም እዞም ብምሎም ኣብ ኢትዮጵያ ዝተጣየሳ ብሄራውያን ውድባት እንተርኢካ ባርኮት ናይ ወያነ እዩ ወይ ናይ ወያነ ፀቕጢ እዩ ነይሩ ኣብዚ ሓደ ግዜ ዋላ ሕሴን ከሊፋ ገሊፅዎ ነይሩ እዩ ንዓይሲ እዚ ናይ ጀብሃ ታሕሪር ወይ ናይ ጀብሃ ውድብ ሲ ገዲፍኩም ሲ ንምንታይ ኩሉ ሰበብ ብሄር ውድብ ኣሎ ናይ ትግራይ ውድብ ዘይትገብሩ ኢሎም ኣቕሪቦም ንሱ ከዓ ኣነ ታሪከይ ኣይፅይቕን እየ ንሕና እውን ናይ ከምኡ ስምዒት እየ ምትላ ብዜካ ኤርትራ ኢልዎም ማለት እዩ ስ ባዕሉ ዝበሎ እዩ ሕጂ ጥራይ ክብለካ ደል ካልኣይ መድረክ ናት እዩ ሕጂ ዝግበር ብብሄር ጌርካ ተመቃቅሎ ነቲ ሕብረተሰብ ወይ ብኡ ከምዝውደብ ትገብሮ ሽዑ ንሓደ ስኻ ዝመረፅካዮ ብሄር ከዓኒ ናትካ ናይ ውክልና ወይ ናይ ሓሳብ ውክልና ትህቦ ማለት እዩ እዚ ትፃዕሮም እቲ ቀንዲ ዕላማ ከዓኒ እንታይ ኩሉ ግዜ ድክምቲ ኤርትራ ንምፍጣር እዩ ስምዒታቱ ዝተከፋፈለ ፖለቲካዊ ስርዓት ተኺልካ ንዓኻ ዘገልግል ንዓኻ ዝመስል ወይ ናትካ ወኪል ክትፈጥር ምፍታን እዩ ንኣብነት ከምዚ ኢራናውያን ዝገበርዎ ኢራን መን ስልጣን ይፀንሕ ኣብ ዒራቅ የገድሶም ኣይነበረ እንታይ ደኣ ድክምቲ ዒራቅ ፈጢርካ ናትካ ናይ ሓሳብ ወከልቲ ከምዝመርሕዋ ምግባር እዩ እጂ ካብቲ ቀንዲ ትጥቀመሉ ዘላ እንታይ እገዳ ናይ ነዳዲ ስለ ዘለዋ ብመንገዲ ናይ ዒራቅ ገይራ ሽና ዒራቅ ገራ እቲ መንግስቲ ናይ ዒራቅ ነዳዲ ኣትሸይጡ ማለት እዩ ምክንያቱ እቲ ብዒራቅ ዘሎ መንግስቲ ናታ ወኪል እዩ ቅድሚ ሕጂ ሶርያውያን ኣብ ሊብናን ፈቲኖሞ ነይሮም ነዚ ነገር እዚ ዝተፈላለየ ብዙሕ ነገራት ብተመክሮ ምስ ከባቢና ክንርኢ ንክእል ኢና ወያነ እዚኣ እታ ሓሳብና ተዋ ኤርትራ ድክምቲ ኤርትራ መንፈሱ ዝደኸመ ሕብረተሰብ መላጊ ቦታ ዘይብሉ ፖለቲካዊ ስርዓት ፈጢርካ ንዓኻ ዝውክል መንግስቲ ወይ ነቲ ረብሓታት ዝውክል መንግስቲ ኣብ ኤርትራ ምትካል እዩ ዕላሞ እሱ ከዓ ኩሉ ግዜ እንታ ኣብ መንጎ ኤርትራን ኢትዮጵያን ርቃት እተተፈጢሩ ንዓና ሓደጋ ይኩሉ ግዜ ስለ ዝብሩ እዚ ናቱ ታሪካዊ ዝኮነ ድፍኢት ኣለዎ ካብ ዜሮ ዝብገስ ኣይኮነ ኣማቶም ኣብ ውሽጢ ኣብ ኤርትራ ዘለዎ ግን ኣጋዝያን ማለት ብሕፅር ዝበለ ውርሻታት ናይ ህግደፍ ክወርሱ ዝተቀረቡ ሰባት እዮም ወይ ተካኣቲ ናይ ህግደፍ ኢና ዝብሉ ዘለዎ እንተተኻኢሉ እዚ ህግደፍ ዝበሃል ዘሎ ስርዓት ከም ዘለዎ ክቅፅል እሶም ዝደልዎም መሓያሻት ክግበር ትሰኬ ርዱእ ነገር እዩ እንተ ደኣ ምቕያር መፅኡ ግን ልክዕ ዘሎ እዞም ሰባት እዚኣቶም ምስቲ ስርዓት ወላ ሓንቲ ሽግር የብሎም ምስቲ ሲስተም ፀገም የብሎም ምስ ሓደ ክልተ ሰባት ውልቀ ሰባት ሽግር ክህልዎም ክእል እዚኦም እዚኦም ተተኣልዮም እቲ መስመር ክነፅር ክእል እዩ ዝብሉ እዮም ሕጂ ነዚያ ስምዒት እዚኣ ህግደፍ ከም ፖለቲካዊ ስርዓት ስለዝተፈንፈነ እቲ ናይ ትግርኛ ወይ ናይ ክርስትያን ስምዒት መሊስካ ዝከናኸንዎ ሓይልታት ምፍጣር እዩ ናቱ ርእዎ ኣሉ ህግደፍ ብናቱ ጌጋታት ጥራሕ ዋላታ ቤተክርስትያን ኦርቶዶክሳት ዳኺምዋ እዩ እዚ ምድኻም እዚ ፎር ሹር ንዓና ንኤርትራ ብዙሕ ዋጋ ክኽፍለና እዩ ቀሊል ነገር ኣይኮነን ዓብይ ክፋል ናይቲ ፖለቲካ እዩ ዝበላሸ ዘሎ እዚኦም ሓደ ኣካል ናይ እዚኦም ዝኩሉ ጉያጉያ ንሱ እዩ እንደገና እቲ ኣብ ትግራይ ዘሎ ነገር ክተብል እንትኮንካ እውን በታ ኦርቶዶክስ ቤተክርስትያን ስለዝኮነ ካልእ ምስቲ ናይ ወያነ ኦርቶዶክስ ቤተክርስትያን ክሰምማዕ ዝኽእል ዓይነት ፖለቲካ ምግባር እውን ወሳኒ እዩ ደብረፅን ርኢናዮ ኢና ተሸላሊሙ ጳጳስ ኮይኑ ኣብኡ መደረታት የሰምዕ ነይሩ መልእኽቱ ንፁር ነገር እዩ ንስኹም ስ ትሕተና ኢኹም እታ ኣክሱም ትበሃል ደላ ኣክሱም ሲ በቃ ፀዓዱ ኢየሩሳሌም ክህልዎ ምክእል እዩ ንዓና ከዓ እዚ ኣክሱም ኣላትና ስለዚ እቲ ክርስትያን እንትኮንካ ነዚኣ ክትሕሉ ኣለካ ንዓና ክትከናኸና ኣለካ ናትና ረብሓብ ግምት ክትቀቱ ኣለካ እዚ እቲ መልእኽትናቱ ንፁር ተማም እዚ ኣብ ኤርትራ ዝገብሩ ዘለዉ እቶም ሰዓብቲ ናይዚ ሓሳብ ዝኸመን እዩ እዚ ጥንሰ ሓሳብ ዘይብሉ መብዛሕትኦም መን እዮም ናይ ብሓቂ ነገረካ ብሞጋሰን ኩሉ ሰብ ብሞጋሰን ሕርሻን ሓሊፉ እዩ ሞኒ እዚኦም ብሞጋሰን ሕርሻን ድሰምበዱ
እዚ ኣብ ምዕራብ ዝርእይዎ ዘለዉ ሲ ክንደይ ፃዕሪ ከም ዝሓለፈ ዘይፈልጥዎ ኢንዳይረክትሊ ማይ ጨው ናይ ባሕሪ ተሓፂብካ ጥራሕ ከም ዝትኸውን ዝመስሎም ሰባት ኣሎ። ስለዚ ንሕና ነዚኦም ውን ክንስቆማ ኢና ፎርሹር ቅድሚ ሕጂ ተሰኪምና ኢና። እዚ ኩሉ ብሰውራ ሰብ ተሰኪሙ ኣብ ዝባኖም ገይርዎም ይዓዲኣት እዩ ዋላ ብቅድሚ እቲ ፖለቲካዊ ቃልሲ ኩሉ ኣብ ውሽጢ ኤርትራ ግዜ እንግሊዝ ይኹን ናብ ሃይለስላሴ ግዜ እውን ተመሳሳሊ እቲ ሕብረተሰብ ፀይርዎም እዩ ዝኸይ ነይሩ። ክርስዖ ዘይብልና ግን ተመሳሳሊ ካልእ ድኹም እቲ ሕብረተሰብ ምስልምና እውን ብጌጋ ናብ ኦዲየንስ ዝቕርቦ ዓይነት ስምዒታት እውን ኣሎ እዩ። እዚ ግን ብዙሕ ካብቲ ኤርትራዊ መስመር ዝወፀ ስለዘይኮነ ንዓና ብዙሕ ዘሰክፍ ነገር ኣይኮነን። እቲ ካልእ ውን ናይ ብሓቂ ፕሮፓጋንዳ ክጥቀመሉ እንተዘይኮይኑ ኣብ ኣስላም ኤርትራ ኣብ ኤርትራውነትን ኣብ ብዙሕነትን ኣብ ሃይማኖት ወይ ኣብዝሓ ሃይማኖትን ብዙሕ ኣጠራጣሪ ዝኾነ መትከላት የብሎምን። ስለዚ እሰይ እዚ ነገር እዚ ተሳዓሪ እዩ ንህግደፍ ተስዒርካ ኢንዳይረክትሊ ንዖም ስዒርካ እዮም ኣለካ ወይ ህግደፍ ተተሳዒሩ ዳይረክትሊ ንሳቶም ውን መስሙስ ውጥቁ እዮም ባህላ ያነ ማለት እዩ። ኦኬ ጥቡቅ። እንታይ ሕጂ ዘሎ ብፍላይ በዚ ናይ እዚ ከምዚ ንብሎ ዘለና ኣተሓሳስባ እቲ ናይ ኣጋዝያን ዝበሃል ኣተሓሳስባ ወይ ከዓ ምንቅስቃስ ዳርጋ ነቲ ኣስላማይ ናይ ኤርትራ ኣፉ ከፊቱ ወግ ቨርባሊ ይጨርፎ ይንዕቆ መሬት ከምዘይብሉ ወዲ ሃገር ከምዘይኮነ እዩ ዝገልፆ። ስለምንታይ እዚ እንታይ ምክንያት ፅልኡ ምስ እስላማይ ናይቲ ኤርትራ ምክንያቱ እዚ ስምዒት እዩ ድሓ ንበሎ መብዛሕቶም እቶም ተኸተልቲ ንበሎም ኩሉ ይኮና ንብል ዘለና ተዛራባይ ትግርኛ ናይ ኤርትራ ድግፎ እዩ። ግን እቶም ወፂኦም ምስ ስርዓት ናይ ትግራይ ብክርስትያናዊ ኣተሓሳስቢ ሓሲቦም ይጥርነፉ ኣለዉ እንዲ ደሎ ቀን ነገር ግን ኣብ ታሪክ ኹን ወይ ኣብዝሓለፈ እስላማይ ዝበደሎ ነቲ ክርስትያን ሕብረተሰብ ወይ ነጊሱ እንዶፈልጥ እስላማይ ኣብዚ መሬት እዚ ኣብዚ ንብሎ ዘለና ምድሪ ሓበሻስ ዘጋፍዖም ዝበደሎም ኣሎ ካበይ ድብገስ መሰረታዊ ፅልኦም ስንታይ እዩ ካበይ ድብገስ? ኣክቹዋሊ ትማለት ገለሲ ካብ ሓደ ሰብ ሰምዕ ነይረ እስላማይ ሲ ንለውጢ ይቃለስ ኣጋዝያን ከዓ ስላማይ ከይነግስ ኢሎም ይቃለሱ ዝብል እየ ነረ ኣስሒቃትኒ ግን ከዓ ፋክት እያ ናይ ብሓቂ ማለት እዩ። ሕጂ እንታይ ማለት እየ ሓደ እቲ ንብሎ ዘለና ተተማቃቂሉ ድለ ስምዒታት ክጥርንፎ እንተኮንካ ነቲ እስላማይ ክትንፅሎ ክትኽእል ኣለካ። እቲ እስላማይ ክንፅል እንተኮይኑ ከዓኒ ክትፀርፎን ክትጎህሶን ኣለካ ካባኻ ከምዝርሕቅ ምትእማን ከምድስእን ክትገብሮ እንትኮንካ ኣባኻ ጀስቲ ክትፀርፎን ከተንቀቃቅሶን እዩ ዘለካ። ሕጂ ንኣብነት እስልምና ፀርፉ ናይ ረቢ ዓለሚሽም እንዳላዓሉ ይፀርፉ ረሱል ዓለ ሰላት ወሰላም እንዳላዓሉ ይፀርፉ ክትምልሰሎም እንትኮንካ እዞም ሰባት እዚኣቶም እንታይ ኣ ክትገብር እስኻን የሱስ ክትፀርፍ ኣይትኽእልን ኢኻ እተ ሙስሊም ሙኣደብ ተረዲእካኒ ብርግፅ ክኸውን ኣይክእልን እዩ ማ መቕቡል ዕንዲ ሓፈ ዲን እያ ኣይፍቀደናን እዩ ንሕና ረሱል ናትና ኣልዒልና ክንፀርፍ ዒሳ ዕንደና ይዕተበር ነቢ ንማርያም ኣልዒልካ ክትፀርፍ ኣይትኽእልን ኢ ሓራም ማ የጁዝ ተረዲእካ ንክርስትና ልዒልካ ክትፀርፍ ኣይትኽእልን ኢ ካ ኣኑ ማ የጁዝ ተማም። እቲ ካልእ ነገር እንታይ እዩ ሃል ንሰብ በታሱ ዝመልካ ኩሉ ሰ ክተፃውቶ ትኽእል ዲኻ ኣሲሲ ብፅርፊ ምንኣስን ማተግዳር ብምሕሳብ ማተግዳር ንዖም ከተርኩቦ ካልእ መንገዲ ግን ኣሉ እቲ ሓቀኛ ቃለስ እዩ። እቲ ቃለስ ናይ ብሓቂ ታኩዕሶ ሜዳ ምስ ወድኣት ናናትካ ሜላ ኣለካ ማለት እዩ። ስለዚ እዚ ናይ ኣዝያን ነገር ሰብሲ ብሓሳብ ዘይትምክቶም ገሊ ይብለካ ዓዲ የብልካን ኢሉ ምስ ዓዲ የብልካን ንዲክብሉኣ እንታይ እዩ ጥቕሚ እየ ዝረክበሉና ኩሉ ሰብ ዓዲ ክብሉ ኣብ ዓዲ ዩ ድሉ ኮርሹሩ ኣይ ዋሕድ ዓዲ ኣለዎ ዓዲ ዘይብሉ ሰብ የለና ኣብ ኤርትራ ኩሉ ዓዲ ካብ ዓዱ ካ ወደባት እዩ። ኣነ ፈኹር ብልዓከ ሰት ሱ ዓደይ ዝብሎ ዘሎ ንዓይ እዚ ግእዝ ዝብሎ ዘሎ ንዓይ ንዓይ ይቅርመን ኣነ ትግሬ ክሳብ ሕጂ ትግረን ግእዝን ፍልሊ ዝበሃል ይብሉ እዚ ትግርኛ ዝበሃል ካበይ ዝመፀ እዩ ሓታ መፅሓፍ ቅዱስ ብትግሬ እዩ ነይሩ እዞም ፃዓዱ ሽወደናውያን መፅኦም ከተርግሞ ክእሉ መጀመርታ ብትግሬ እዮም ተርግሞ ድሓር ካብ ትግሬ ናብ ትግርኛ ዋይ ብዙሕ ኣዘናጋዒ ዝመስል ነገራት ክትዛረብ ትኽእል ኢካ ግን እቲ መደብ መታን ኣንፈቱ ንከይስሕት ዕላማና እውን ስለዘይኮነ ንሱ ኣገዳሲ እንተኮይኑ ግን ንዑ ሙትከስሲ እናት እውን ስለዘለዎ ነዚ ከምዚ ዓይነት ነገራት ጃስት ንዖም ምዕዳን ዋላ ሓንቲና ዓዲምካ ትስእ ዓዲ ክትብል እንተኮይንካ መሰረታዊ ነገር እንታይ እዩ ተቀዳሚ ይሕቱ ኣብዛ ዓዲ ኮላ እንዳናይ ነሲ
ሓደ ሰብ ብለኒ ነይሩ ዓዲ ክብል እንተኮይኑ ሓደ ሰብ ኣብዚ ተዓዲ ብሽሙ ክትከውን ኣለዎ ብቋንቁኡ ክትከውን ክትኽእል ኣለዎ። ኣብ ኤርትራ ዘሎ ብሙሉእ 95 ወላ 96% ቋንቋ ናይ ትግራይ እዩ። ለኣኑ ኩሉ ኣሰራት ናብ ኤርትራ ዘሎ ናይ ቤጃ እዩ፣ ናይ ኣቁስሉም የለ ዋላ ናይ ገሌ ኩሉ በለው ከሎ ቤጃ እዩ። ድሕሪኡ ምስ ምፅራብ ዝተኸፋፈለ ነናእሽቱ ንግስነት ኣዲኻ ክትብሎ ወላ ስፍራታት ነይሩ ናይ ዳህላክ ነይሩ፣ ናይ ኤፋት ነይሩ፣ እዚ ናይ ባሕሪ ነገስታት ነይሩ፣ እዚ ናይ ኣሳውርታ ሰንተር ነይሩ፣ መንጎ እዚ ሰምሃርና ኩሉ ግዛይ ምብራቃ ኩሉ ግዛይ ዝሓዘ ፍርቂ ከብ ደንከል ዝሓዘ ንሓከ ብዙሕ ነገራት ነይሩ እዩ። ግን እሺ ኮነ እቲ ኣገዳሲ ነገር ሕልፊ ዋቅዕ ሓደ ሪያሊቲ ገጂር ሪያሊቲ ልብቅና ንሪኦ ክንሰጉሮ ክንከእል ና ዚ ስርዓ ዝበሃል እዚ ወያነ እንታይ ካትብሎ እዚ ህግደፍ ዝበሃል ክሰዓር ኣሎ ንዑ ዝጠቕሙ መካኒዝም ኣብቲ ከባቢኡ ዘለዎ ከም ዝተፈላለዩ ከም ስልያ ኮይኖም ድ ከም ፕሮፓጋንዳ ኮይኖም ከም ብምንቅስቃስ መሲሎም ውድብ መሲሎም ድሕሪኡ ዝስዕቡ ከዓ ክእሎ ይክእሉ ኣለዉ ምስኡ ክጠፍ እዮም። እቲ ወሳኒ ነገር ግን ክትቃለስ ምስቲ ጅምር ጥራሕ ካ ትሕቱካ ዝምለስ ብጠብዕ እዚ ከምዚኦም ዓይነት ሰባት ማ ይዕተርፉ ኢላ ብልቁ ያዕኒ ጠቢዓ ኩሉ ማስኻ ሓይልካ ክሪኡካ ንከሉ ዘፍ እዮም ዝብሉ ብሓሶት ዝገጀፈ ኣስለን ክደው እዞም ንሻለካ ዘፀባ ዝስተ ገይሮም ስኢሎም ዝገድፉ ሰባት ከምዚ ኢሎም ይኸዱ ስኢሎም ዝተሰርሐ ፀባሰት እዮም ንዑም ዝገድፎ ብዓ ከሉ ወገፍ እዮም ዝብሉ ደሲን ንዖም ክትምክብቶም ተደሊካ ይሕስቡ እዮም ዘለዉ ክትሕሱ ትኽእል ኢካ ከማለት ፀርፉ ኣለዉ ፀርፎም ትኽእል ኢካ እዚኣ እተኮይናታ ምምካት ትበሃል ዘላ ማለት እዩ። ንኪ ካልእ ነጥቡ እውን ክንትንክፎ ዝደለዎ ክንታይ ኣሎ ንኣብነት ካብቲ ድብልዎ ማለት እዩ ህዝቢ እውን ክነቅሕ ወይ ቲ መንእሰይ እውን ብፍላይ ክነቅሕ ስለ ዘለዎ እንታይ እዮም ድብሉ ኣብነት መብዛሕቲ ግዜ ብፍላይ ነስላማይ ኮመንት ዝምልስሉ ወይ ገለ ዓዲ ብልካን ወይ ከዓ ጤሳ የብልካን ይበሃል። ናይ ጤሳ መሬት ግን ኣብቲ ከበሳ ሕብረተሰብ እዩ ከም መሳርሒ ሕጉስ ዝጥቀመሉ ምስቲ ደሎ ህፅረት ናይ መሬት ንመታሕትኹን ንወዲ ደንከልኹን ንካልእ ግን እቲ ናይ ጤሳ ሕጊ ዝበሃል የለን። ምክንያቱ ሰባ ክሰበ ጋቡማዊ ኣነባብራ እዩ ዝነብር ኩሉ ሜሮች እዩ። ስለዚ ነዚ ብከመይ ኢካ ክተረድኦም ዘለካ ምክንያቱ እቲ ናይ ጤሳ ዝበሃል ኣተሓሳስባ ኣብቲ ከበሳ ምር ኣብቲ ካልእ ሕብረተሰብ ኤርትራ ኣይኮነን። ሕጂ ኣብ ሆላንድ ጤሳ ዝበሃል የለን። ኣብነት ምዕብል ዓዲ እዚ ህዝባዊ መንግስቲ ዘለዎ እዩ ጤሳ ዝበሃል የለን። ግን ሆላንዳውያን ዓድኹም ኣይኮነን ክትብሎም ትኽእል ድያ? ኣብዚ ዓዲ ኣስላ መሬት ምግዛእ ይኹን መሬት ምውናን ኣይፍቀድን ንእሽተይ መሬት ስለዝኮነ ክትመቃራሕ ስለዘለዋ ማለት እዩ። ከበሳ ከዓቲ መሬት ንእሽተይ ስለዝኮነ ሕብረተሰብ እውን ሓንቲ ግዜ ዝሓፍዝ ንትንጥሪቱ እውን ክጥቀበለ እንትኮይኑ ናይ መጋሃጫ ናይ ገለ ስለዘሎ ጤሳ ዝበሃል ሕጊ ጥቃታቱ ኣስላ እቲ ጤሳ እውን ኣብ 7 ዓመት እዩ ዝግምት ፍሉጥ ትውንኖ መሬት እውን የብልካ ናልባታ መንበሪ እንተኮይና ገለ እንተደይ ኮይኑ ትውንኖ ነገር የብልካ ማለት እዩ። ንፍንቃል ዝበሃል ኣሎ 7 ዓመት ፍንቀል እቲ ናትካ መሬት ዝነበረ ንካልዋሃብ ኮሚኒቲ ሲስተም እዚ ካብ ስርዓት ናብ ስርዓት ይፈላለዩ ኣብኡ ደለዉ እቶም ሳሆ ድዮም ኣሳውርታ ድዮም ጀበርቲ ድዮም ትግረ ደለዉ ክልተ ዞባ ሰራይን ኩሉ ግዜን ተመሳሳሊ ዝጥቀሙ ማለት እዩ። ስለዚ ንስላም ክርስትያን ጥራሕ ዝምልከት ኣይኮነን ጃስቲ ሰቃፋ እዩ ሰቃፋ ሓዳርያ ይበሃል። እዚ ኣብነት ሓደ ሰብ ቆሚ ቦታ ዝቕመጥ እንተዳ ኮይኑ ንዑ ዝጥዕሙ ነገራት እናመሓየሸ እዩ ዝኸይድ ተኸበሳ ይለካ ኣብተኸበሳ እዩ ሕጂ እቲ ጤሳ ግን ኣብ መታሕት ንኣብነት ካልእ ትርጉም እዩ ዘለዎ። ኣብነት ጀርዲን እንተዳ ኮይኑ ስኻ ገፊሕ መሬት ኣለካ ንመሬት ክትገብር ትኮንካ እውን ገፊሕ መሬት ኣለካ ግን መሬትካ ካበይ ናበይ ምኳኑ ትፈልጥ ኢኻ ዝኮነት ዓዲ ናታ መሬት ትፈልጥ እያ። ሕጂ ኣብ ክስታይ ኣብ ሰምሃር ይኹን እቲ ከባቢ ነናቱ ከባቢታት ትፈልጥ እዩ ከባቢ ብዓረዛ ይኹን ንዓገንብሳ ይኹን እዚ እንታይ ካ ትብሎ እዚ ገምሃሮ ይኹን ገደምታት ኩሉ ነናቱ ትፈልጥ እዩ ብሰምሃር ተረዲካ ኣለካ እዚ እንታይ ካ ትብሎ እዚ ዓይለት ይኹን ዋላ በዚ መጣል ከባቢ እቲ ከባቢ ነናቱ ይፈልጥ እዩ። ግን ከምቲ ስኻ ትብሎ ዘለካ ንኣብነት እዚኣ በቃ ንህድሞካ ክትኮነካ እዚኣ ኢሉ ዝህበካ ሰብ የለን። ምክንያቱ እታ ንህድሞ ተባሂላ ዝተዋሃበት ሎሚ መንበሪ ክትከውን ኣይትኽእልን እያ ምናልባት ስንጩራ እያ ክትከውን ትኽእል እምበር እጅ ሰብ በዚ ጠለባቱ በዚ ይሕበረሎ ክነብር ኣይክእልን እዩ። ኣብኣ ተቀርቅዐ ክነብር የትብል ትኮንካ ክትነብር ትኽእል ኢካ ማዕንዲ ምሽክል ተረዲካኒ። ካልኣይ ነገር እታ ናይ ሰቃፋ ጉዳይ እውን ኣላ ማለት እዩ ሰቃፋ ንሕና ሰቃፋትና ረዓውያ ምስ ኩነታት ዝተዛመደ ዝተጣበበ ሞር ምስ መሬት ዝተሓሓዝ ፍቅሪ ዘለዎ ካብ መሬት ናብ መሬት ይኸውን ኩሉ ጉቡኡ ዝህብ ዓይነት ሰቃፋ እዩ ዘለና
ተሰቓፋ ናይ ናይ ከበሳ ከዓኒ ንኣብነት ናይ ሳሆን ናይ ትግርኛ ናይ ጀበርትን ከዓኒ እንታይ እዩ ገለ ትግረ እውን ክህልዎ ይኽእሉ እዮም ያዕኒ ቆዋሚ እቲ ቦታ ንኣብነት ኣብ መታሕት ክልተ ግዜ ክትሓርስ ትኽእል ኢኻ ክልተ ፈረ ክትወስድ ትኽእል ኢኻ ኣብ ከበሳ ግን ሰለስተ ግዜ ሓሪስካ ቀዳማይ ተተሓርሳ ድሓር ተላሳልሳ ድሓር ዘርኣ ገለመታት ሓንቲ ፍረ ኢኻ ትረክብ ንዕን ነተን ሓንቲ ግዜ ትረክበን ከዓ ንከመይ ጌርካ ትጥቀመለን ኣገባብ የድልየካ ስለዚ ንሱ ካ ኩሉ ግዜ ስታንዳርድ ዝኮነ ዓይነት ኣተሓሳስባ እዩ ዘሎ ካብ ሓንቲ ቦታ ቀዋሚ እታ ህድሞ ንኣብነት ሕጂ ፀሓይ ኣላ ማይ ካህርን ከሎ እንታይ ክጋጥማ ክእል ክትሰ ክትሓስብ ኣለካ ኣማ ኣነማ ዓንዲ ምሽክል ዓንዲ እክትያር ካልእ ምርጫታት ኣለኒ ተረዲ ግን ትመፅ ዘሎ ሕቶ እንታይ መሲልካ እቲ ኣተሓሳስባ ኳ እቲ ናይ ገለ ክፋል ኩሉ ወላይ ንበል ክንብል ኣይንኽእልን ኢና ናይ ገለ ክፋል ኣተሓሳስባ ግን እቲ ናይ ከበሳዊ ኣነባብራ ሕጎም ወይ ሕጊ ንኩሉ ብኡ ድኸይድ ኮይኑ ናይ ደረጃ ንቕሓት ክኸውን ይኽእል እዩእወንፀገመን ብሉፅ እዩ ዝበለካ ትስኻ ትክተሎ ዘለካ ሕጊስ ብሉፅ ዝበለካ መን እዩ መን ይባጅላ ኣብዛ ጉዳይ እዚኣ ኣነ ንዓይ ብዕፅፍ ፃፍ ካብቲ ናትካ ስርዓት ናተይ ከም ዝበልፅ እየ ዝፈልጥ ንስኻ ከምኡ ክትሓስብ ትኽእል ኢኻ ንዓኻ እቲ ናትካ ነገር ንዓይ ይበልፅ ኢልካ ሰላሕ ክተረዳእኒ ትኽእል ኢኻ ስኻ ወዲ ከበሳ ኮንካሳ ብህድሞ ስለ ትቕመጥ ንዓይ እዚ ነገራት እዚ ኣዝዩ መዕብሉ ክትብለኒ ትኽእልን ኢኻ ተረዲካኒ ኩሉ ሰብ ምስ ኩነታቱ ምስ መነባብርኡ ምስ ሕብረተሰቡ ዝዛመድ ኣካይዳን ሕግን ኣለዎ ተረዲካኒ ሕጂ እቲ ሕቶ ግን እዚ ይኮነኒ እዚ ልዕልና ብርእሴኻ ከም ዘለዎ ወይ ሃይ ስታቶስ ኣብ ርእሴኻ ከም ዘለዎ ኢሉ ካነዳ ኣካል ዝክተሎ ዘሎ ሜላ እዩ እምበር እዚ ኣብ ክውንነት ወላ ሓንቲ ትርጉም ዘለዎ ኣይኮነን ኣብ ገዛካ ብመንካዲ ካ ትበልዕ ብኢድካ ትበልዕ ትርጉም ዝበሃል እዩ ተረዲካን ስኻ ብኢድካ ምብላዕ ሱና ሓሲብካ ክትበልዖ ከለካ ንሱ ብመንካ እተ ዝበልዓ ሃልዩ ሲ ኣብ ርእሰይካ ስልጣን ኣለዎ ማለት ኣይኮነ ምናልባት ስኻታ ማንካ ስ ሰሪሕ ካሂብካ እዮ ተረዲካን እትስ ሕጂ ሲምፕል ነገር እዩ እቲ ናይ ዋንነት ሕቶ ተመፂ እውን ብዙሕ ክላዓል ዝኽእል ሕቶታት ኣሎ ከምቲ ዝበልኩ ካዚ መደብ ምናልባት ናይ ቆሙ ስለ ዘይኮነ ኣነ እውን ስፔሻሊስት ናይቲ ነገርቲ ኣይኮንኩን ግን ሶሲ ቀሚል ነገር እዩ ብዙሕ እንደሰክፍ ነገር ኣይኮነን መብዛሕትኦም ተንከሙ ዝብሉ ዘለዉ ከዓ ኣብ ኤርትራ ዓዲ ዘይብሎም ንገርመከ መብዛሕትኦም ኣብ ኤርትራ ዝውንንዎ ዓዲ ዘይብሎም እዮም ከምኡ ዝዛረቡ ዘሎ ግዜ እውን ንጓይ ስለ ዘለና ማለት እዩ ኣብ ኢትዮጵያ ከምዚ ንሪኦ ዘለና ማለት እዩ ምስ ኤርትራ ዝተሓሓስ ፖለቲካዊ ኩነታት ናይ ኢትዮጵያ እንዲና ክንትንክፍ ኣብ ኤርትራ ኣብ ኢትዮጵያ የቅሬታ ክልተ ሓይልታት ኣለዉ ንኣብነት በል ሓደ እቲ ሰንትራል ገቨርመንት ጠንኪፍና ነርና ሓደ ከዓ እቲ ናይ ክልላዊ መንግስቲ ናይ ትግራይ ምስቲ ናይ ሰንትራል ጋቨርመንት ናይ ኢትዮጵያ ከዓኒ ሕቆም ከብድ ኮይኖም ዘለዉ ማለት እዩ ክልቲኦም ንኤርትራ በብናቶም ረብሓ እዮም ዝርእዋ ንኣብነት ናይ ኤርትራ ስርዓት ምስቲ ናይ ደቡባዊ ክልል ወይ ከዓ ሰንትራል ጋቨርመንት ናይ ኢትዮጵያ ጥቡቅ ርክብ ኣለዎ እቲ ናይ ትግራይ ከዓኒ ኣንፃር እዚኦም ክልቲኦም ግን እንታይ ይረብሖም ክልቲኦም ከዓ ብናቶም ረብሓ እዮም ንኤርትራ ዝርእዋ ንኣብነት ናይ ባሕሪ ሕቶ ወይ ኣፍ ደገ ባሕሪ ናይ ምርካብ እቲኦም ንትግራይ ክርእዋ ከሉ እቲኦም ከዓ ሓፈሻዊ ማለት እዩ ትደሎ ወይ እቲ ናይ ኣብ ስርዓት ስለዚ እንታይ ጥቕሞም ክልቲኦም ሓደ ዓይነት እንድሕር ኮይኑ ጥቕሞም ከዓ ንምንታይ ናይ ሓባር ስምምዕ ይብሉ እታ ሕቶ ወን ከም ገይረ እንድሕር ኣረድአካ ኣይንክ ርድእቲ እያ ተስፋ ገብር ከዓኒ ናይ ባሓቂ ንዓ ዝኸውን መልሲ ክህልወኒ ምክንያቱ እቲ ናይ ኢትዮጵያ ፖለቲካ ቁርብ ሕልክላ ካለዎ ፅቡቅ ገርካ ክትርድኦ ትኮንካ ወ ናይ ኣምሓርኛ ፅቡቅ ክእለት ክህልወካ ኣለዎ እቲ ወሳኒ ነገር ግን እንታይ ምስ ሃገርና ዝተሓሓ ስለዝኮነ ርዱእ ነገር ንዓይ ኣብ ኢትዮጵያ ሓደ ዓይነት ኣተሓሳስባ ኢትዮጵያ ክትከውን ትኮንካ ኣብ ህዝቢ ኢትዮጵያ ተቐባልነት ክህልወካ እንተኮይኑ ብዛዕባ ኤርትራ ንፁር መርገፂ ክህልወካ ኣለዎ እዩ ኢትሚንስ ኤርትራ ሰኣካ ናይ ኢትዮጵያ ምዃናስ ኢካ ክትምድር ዘለካ በብናትካ ሜላ ከምዚ ናይ ኣብ ኣሕመድ ዝብሎ ኣላሳለሳ ኣቢልካ ከምዚ ጆ ከምሲኢልካ ምንጋር ኣሎ ገለ ከዓኒ ከምዚ ናይ በዓል ዓረና ድዩ ከምዚ ናይ በዓል እዚኦም ናይ ኣምሓሩ ከዓኒ ብደረቕ ሓይሊ ኣለና ከምዚ ክንገብር ኢና ዝብል ዓይነት ኣተሓሳስቡ ኣሎ ከምዚ ናይ ወያነ እውን ድሓን እንተ ብትግርኛ ገርና ክንፍትና ኢና ብሃይማኖት ገርና ክንፍትና ኢና ወይ እውን ኣዳኺምካ ክፍትን ክእል እዩ
كم كالي ون كم لو نتي ارترا ز امو سيل كاون كالي كرد كم جهولو كغبر كاليو زير كا زير كا غن تايو اورومو يمصا نغرك حجي زي ابو احمد مدرخه وحطو سلازلو كاو زجج وحطو تا سلازلو وينبر صبح انت ارغيو اورومو يكون صومالي يكون غلي يكون ايثيوبيا ابسلطان تلي بزعبا ايثيوبيا تي قدامي بده هناتو انترا بده هناتو تاي مدرخه ميغير كاولو كاي وساني نكرنا عم اسيو بقى ايثيوبيا سميتن قال مليون حيزاسي بزي بحر خدنا برا يدخلين هم هذا تشفلغ دي اركراسي دنسيسنا ما كنسكرا نخل قوم عينه تحساس با يزلو حجي بوزح تفتيني غن حجي تزغرن غن حاده سب انت دا حيل هاجر انت دا حيله نحنا هم قربيتنا خمي غيرنا ايناتي كمناز بيلو خن مال نخل نحنا ندل خباتهم بانصارو نتايو كغبر خيل كساب زي خن زي سرعه تزي اركراز ولو غن ኤርትራ ንጹር ዝኾነ ፕሮቲክ እንደና ምስ ኢትዮጵያ ከተገብር ትኽእል ያልካ ከተአመን አይትኽእል ይላ ምክንያቱ ንሱ ብናቱ ሽርሒ ብናቱ ጥቅሚው ከኽይል ነሳተውን ነቲ ዘሎ ድኻማት መዝሚዞ ነቲ ነገራት ከቃሃት ቆጥርሐም ካሕዝቡ ምክንያቱ ብቐጥታ ክግደፍ ዝመፅኦም ተቃውሞ ስለዘየለ እዚ ድዛረብዎን ዝገብርዎን ዘለዉ ትሪኦ ኣለካ ብዛዕባ ኤርትራ እዚ ዝደም በተቃውሞ ከዓኒ ይትረፍ ንዓቶም ዝኸውን ነገራት ክህልዎ ሲ እቲ ኣብ ውሽጢ ኤርትራ ዘሎ ኩነታት ميزان زوخ بعقمون يبنون حجي أب إرتراسي إزيوم وغنسي مستقاومين إزيوم كأني مستقفتهم كتب له سرعة يكون اندلو بإرتراس تقاومتون دقفتون درقة فلاليو يكون اندلو حزب كلها تفلي بتاي حجي تي إرتراو منفسك أنها تداخمين يمت بزعبا زينا قرزي حجي تي زخيز زلون تاي بحرز اللواء يتوبيان المقبار تي تواقى من يكون خفلو تي إرتراو يكون خفلو زدل نحنا وركن حجي والله الا نيا انا يتوباو مخن حاجه سلا زخوني كنا نحنا زين نقول نعنا ايرتراونت يجوكلنا ايرتراونت يخان دربحنا بهاجر درجه حزب درجه ولا بمزعه تلحاسب ولا بعداغا تلحاسب تحرز خونا تاريخه وملاغو مساتو يبنا تلك هذا ام خني خا حواتنا قلمتا زب هل بتكرا يقول خمس ماني خا حوات انت اليوم خا كتر خبوم تخيريخ بهمانو دم محوات كادو خندل وانا بقوانقا دي وانا ببهال اليوم وقوتي بتي سودان زولو خاخوم وقبلي مالك جيب عفار زولو وقوم وقبلي اذي بحبانا زولو ونمشي من زولو وزم دلنا تهار قلم تهار كفتش مالك سنزي امتاين عندو زلنا اتي ابي توب يا زولو انترس كن ردو اتون طوي كمي قرنا ساعتهم كم نخيد داعين ابن الاخ ما تكمل مخلات وساني نكري قن وياني لكا سنترال منغستي لكا አብሪሲ ኤርትራ ስተፈላሊ መርገዝ አለው ሚላ አኔ አመነኝ ስተፈላሊ ሜላታት ተቆም ኾኒዮም ስተፈላሊ መንገድታት ሞርጾ ኾኒዮም አልዚሒ ቲክቦስ ሆዝ ዘሊ ንቁጣ ግን እርድኽም ኤርትራ ፈጢርካ ወይ መንፈሱ ድኽም ኤርትራ ፈጢርካ እታ ሀገር ማልኦም ወአሊያ ለተፈላሊ ፌደሬሽን ኩን ኮንፌደሬሽን ኩን ዲ ሙሉ ሙሁሃዲ ኹን ወይ ውን ንዓኻ ዝመስል መንግስታ ኣምይትካ ብኡ መኻድን ማለት እዩ ቲንክ ዩ ኦኬ እንታ ኣሎ ሕጂ ኣብዚ ሓንቲ ሕቶ ቁርብ ክትምልሰለ ዝደልያ ነገር ኣሎ እንታይ እዩ ህላዊ ኤርትራ ብፍላይ ካብተራዊ ስርዓት ናይ ኤርትራ ዳርጋ ሕጂ ከም ንሰምዖ ዘለና ማለት እዩ ኣብ መወዳእታ ሰማንያታት ወይከዓ ኣብቲ ድሮ ናፅነት ጠቕሊሉ ንኤርትራ ምስ ኢትዮጵያ ሓዊሱ መራሕ ናይ ኢትዮጵያ ክኸውን ንድሕር ባይታ ተፈጢሩለይ ውን ኢደያ ማሃኩም ወይከዓ ኮምታት ድሌታት ከም ዝነበረ ሕጂ ይወፅ ኣሎ በዚ ንሪኦ ዘለና ሕጂ ምትእትታዊ ልዕሊ ኢትዮጵያ ዝገብሮ ዘሎ ሓደ ኢና ወይ ከዓ ታሪክና ኤርትራን ኢትዮጵያን በቤኒንን ድብል ታሪክ ዘይፈልጥ እዩ ገሌልና ኣብ ኢትዮጵያ እውን ንሪኢ ኣለና ስለዚ ባይ ኤኒ ሚኒስ ንድሕርቲ ደኻዊ ተቃወቲ ፍትሒ ዝደሊ ዘሎ ኣብ ኤርትራ ደኺሙ ድዩ ወይ ተሳዒሩ ንበል ኢሳያስ ንኤርትራ ሒዙ ምስቲ ናይ ኣብ ስርዓት ሩሳ ክእል ወላሂ እዚ ሕቶ እንታይ መስለካ ዳርጋ ብምሉእ ሰብ ሰማማዕሉ ኸውን እዩ ዝሕጂ ዝበሃል ዘሎ ዘረባ ምክንያቱ እስያስሲ ክንዮቲ ዕላምኡ ናይ ነብሱ ሕማም ኣለዎ ንዓና ሽግር ኮይኑና ዘሎ ዓብይ ጡሙሕ መሓዝ ማለት እዩ ንኣብነት